ሰላም ክቡራትን ክቡራንን ተኸታተልቲ ቻነልና። ኣብ ኤርትራ ብዙሓት ሓርበኛታት ስንኩላን ኲናት እኳ እንተለዉ፣ እቲ ጽቡቕ ነገሩ መንፈስ ነብስኻ ምኽኣል ኣብ ኩላቶም ስንኩላትና ስለ ዝሰረጸ፣ ብዙሓት ካብቶም ስንኩላን ኲናት ዝኾኑ ሓርበኛታት ተጋደልትን ዋርሳይን ህይወቶም ሓርኮትኮት እናበሉ ይመርሑ እዮም። እቶም ፈጺሞም ነብሶም ብሰንኪ ኣካላዊ ማህረምትን ስንክልናን ክኣልዩ ዘይክእሉ ድማ መንግስቲ ሓላፍነት ብምውሳድ ብዝግባእ ይኣልዮም እዩ። ህዝቢ እውን ካብ ፈለማ ናጽነት ኣትሒዙ ኣብ ጎኒ ስንኩላን ኲናት ደቁ ብምዃን እጃሙ ይገብር እዩ። እታ ርእሰ ምርኮሳ እትብል ሕላገት ኤርትራዊ ኣብቲ ምሉእ ኣካላዊ ብቕዓት ዘለዎ ዜጋ ጥራሕ ተሓጺራ ኣይተረፈትን። እንተላይ ኣብቶም ኣካላዊ ስንክልና ዘለዎም ግን ከኣ ብኣእምሮ ብቑዓት ዝኾኑ ስንኩላን ኲናት እውን ስለ ዝሰረጸት፣ ዝኽእል ዘበለ ጻሕቲሩ ድራር እለቱ ይምእርር እዩ። ኣብዚ ክርሳዕ ዘይብሉን ዓቢ ክብርን ዋጋን ክወሃቦ ዘለዎ፣ ኣብ ወጻኢ ይኹን ኣብ ውሽጢ ሃገር ዝነብሩ ግዱሳት ዜጋታት ኣብ ልዕሊ ሓርበኛታት ስንኩላን ኲናት ሃገርና ዘለዎም ኣተሓሳስባን ካብኡ ሓሊፉ እውን ብግብሪ ንስንኩላን ኲናትና ይኹን ብባህርን ሰብ ዝሰርሖን ዝሰንከሉ ዜጋታትና ዝገብርዎ ሓገዝን ወፈያን እዩ። እዞም ኣብ ከምዚ ዝዋስኡ ዜጋታት ብሓቂ ክብሪ ዝግብኦም እዩ። ገለ ካብቶም ብዙሓት ዝኾኑ ንስንኩላን ወፈያን ሓገዝን ዝገብሩ ድማ ኣብ ወጻኢ ካብ ዝነብሩ ዜጋታት ኣብ ዝተፈላለየ እዋን ኣብ ማሕበራዊ ሚድያታትን ካልእ ንጥፈታትን ብምውሳእ ገንዘብን ካልእ ንዋትን ብምውጻእ ንሓርበኛታት ስንኩላን ኲናት ሃገርና ኣብ ጎንኹም ኣሎና ዝብሉ እዮም። ንሎሚ ገለ ካብኣቶም ኣዘራሪብና ኣለና። ምክትታልኩም እናዓደምና ናብ ትሕዝቶና ንሰግር ኣለና። ኣዳላውን ኣቕራብን ናይዚ መደብ ኤፍረም ግደ። ቅድሚ ናብዚ ትሕዝቶ ምስጋርና ግን ነዛ ቻነልና ንምዕባይ ብዝተፈላለየ መገዲ ኣብ ዝተፈላለየ እዋን ንዝሓገዙናን ንዘተባብዑናን ኣቶ ኣማኑኤል ገረዝጊሄር ኤማ ሚሻ ምስ ብጾቱ ካብ ኣሜሪካ፣ ኣቶ እያሱ ተስፋይ ካብ ሽወደን፣ ኣቶ ሰሎሙን ጊለ ካብ ኣሜሪካ፣ ኣቶ ዑቕባይ ዘርኡ ካብ ኣሜሪካ፣ ኣቶ ቢንያም ኢሳቕ ካብ ፔርዝ ኣውስትራልያ፣ ኣቶ ወልደ ቀላቲ ካብ ሽወደን፣ ኣቶ ቴድሮስ ነጋሽ ካብ ኣሜሪካ፣ ከምኡ እውን ወይዘሮ ኣበባ ኣስገዶም ካብ ጀርመን፣ ሚለንን ኣምለሰትን ካብ ኖርወይ ብልቢ ኣመስግኖም። ክቡራትን ክቡራንን፣ ሸርን ላይክን ምግባር ንስራሕና ኣዝዩ ሓጋዚ ስለ ዝኾነ ብወገንኩም ሳብስክራይብ፣ ሸርን ላይክን ምግባር ኣይትረስዑ። ሕጂ እምበኣር ናብ ቃለ መሕትት ናይዞም ግዱሳት ዜጋታት ክንሰግር። ሰናይ ምክትታል። ምንጪ ንያተይ እዛ መሬት ከም ቅቡል ፈውሲ ማይ ደጋ፣ ተስፋ ዓወተይ ክሕይል ባንዴራ ክብረይ ከም ባይብል፣ ካብ መዳሕንቲ ንዓሉ ኲናት መንነት ነቒሉ፣ እንሆ በይነይ ይዕግር ሃገር ኢለ ሃገር ክፈጥር። ሽመይ ሃብተየሱስ ክፍለየሱስ እበሃል። ድሕረ ባይታይ ከምቲ ኩሉ ተጋዳላይ ኣብ ገድሊ ተሳቲፈ ነይረ። ብድሕሪኡ ድሕሪ ምጥያስ ከኣ ንስደት ከይደ ማለት እዩ። እዚ እቲ ድሕረ ባይታይ። ሕጂ እዛ ናይ ስንኩላን ኩናት ኤርትራ ክንጅምሮ ከለና ክልቲኦም እኳ ተሰዊኦም፣ መምህር ገብረብርሃን ፋክስ ገብር ንዲሲ እሞ ግርማ ኣስመሮም ኣምባሳደር፣ ንሱ ድማ ናብታ ኮሚኒቲና ኦክላንድ፣ ሕጂ ክትጅመር ከላ ኣብ 2009 ኢና ነይራ። ሸዓኣ ጨንፈር ኦክላንድ ተባሂላ ተመስሪታ ማለት እዩ። ሕጂ ብጨንፈር ኦክላንድ ምስ ተመስረተት እንዳበለ እንዳገፍሐ እንዳገፍሐ ብበይ ኤርያ፣ ንኣብነት ጽገ ብሳንዲያጎ፣ እዚኣ ብቺካጎ፣ ብጸይቲ ፍረወይኒ ብቺካጎ ዘሎ ኩልና ኣወሃሂድና እቲ ማሕበር ሕጂ ኣብ ክንዲ ጨንፈር ኦክላንድ ጥራይ ዝኸውን ጨንፈር ዩናይትድ ስቴትስ ኮይና። ካብኡ ድማ ኣብ ሶሻል ሜድያ ክንነጥፍ ከለና ሓደ ኣብ ናይ EPLF ህግደፍ ቪዥን ሩም ኣብኡ ኣእቲና ድማ ንወርልድ ዋይድ ኣብ ሙሉእ ዓለም ዘሎ ህዝብና ብሙሉእ ከም ዝሳተፍ ዝኾነ ለዋህ ህዝቢ እዩ። ጥራሕ ኢንፎርሜሽን እዩ ዝደሊ እምበር እንድሕር ሓቢርካዮ ሓበሬታ እያ ትድለ እምበር ንህዝብና ዝኾነ ይኹን ፍሉጥ እዩ ብኸምዚ። ስለዚ ህዝብና ኣብ ሙሉእ ዓለም ዘሎ ድማ እንተ ብዩቱብ ሰሚዑ ድዩ፣ ብትዊተር ሰሚዑ ድዩ፣ ብፓልት ሰሚዑ ድዩ፣ ብዝተፈላለየ ማስ ሚድያ፣ ሶሻል ሚድያ ብምስማዕ ኩሉ ኣብ ኩሉ ኩርናዓት ዘሎ ህዝቢ ኩሉ ክሕግዝ ጀሚሩ። እዚ ክግበር ከሎ ሕጂ ኣብታ ናይ ጨንፈር ኦክላንድ ክበሃል ከሎ በዓል ጽገ ዘለዎ ናይ ሳንዲያጎን ኩለን ተደማሚረን እታ መጀመርያ ዝገበርናያ ሕጂ እዛ ናይ 15 ሰባት ናይ ዕዳጋ ነገር ትብል ተደፋ ዓረብያ ነይራ። ብድሕሪኡ እታ ናይ መንደፈራ ከዓኒ ናይ 105,000 ዶላር ዝወደአት ናይ ዓረብያ እቶም ሓደ እግሩ እተቆርፀ ሓደ ኢዱ እተቆርፀ ዘለዉ ሕጂ ዓብዮም ርኢናዮም። ከማን ከይድና ኣብቲ ክምረቕ ከሎ ኣብ መንደፈራ ከይድና ነርና። እሳቶም ሰዓት ፅቡቕ ከይዶም። ብድሕሪኡ ብዛዕባ እዚ ናይ ሜዲስን መድሃኒት ሲ ክመፁሎም፣ ምክንያቱ እቲ ናይ ቃንዛ ለሚዶሞስ እንዳበርትዐ ምስ ከደ እቲ ሃርድ ካረንሲ ከዓ የድሊ ኮይኑ ሕጂ ኩለን ነውፀን ከዓ ብናቕፋ ኣትያ ኣይትፈልጥን እያ ወይ ብካልእ ማልእ ኣትያ ኣይትፈልጥን እያ። ኩላ ብዶላር እያ ትኣቱ፣ ብሃርድ ካረንሲ ትኣቱ። ንዕኦም መድሃኒት ምግዛእ ሕጂ ስንኩል ኩሉ ግዜ ዘድልዮ እንታይ እዩ? ምንቅስቃስ እዩ። ምንቅስቃስ ስለ ዘድልዮ ሕጂ እንታይ ኢልና ጀሚርና? ዓሚ ዝነበረት ብምርኩስ ኢልና ጀሚርና። ምርኩስ ንዝኾነ ስንኩል ምርኩስ ክበፅሖ ኣሎና ኢልና ዓሚ ናይ ምርኩስ ጌርና። ሕጂ ድማ ኣብ PLF ህግደፍ ቪዥን ሩም ከዓ እንታይ ደላ እታ ምርኩስ ቀፂላ ሕጂ ድማ ሞተራይዝድ። ምክንያቱ ስንኩል ኩሉ ግዜ ምንቅስቃስ ይደሊ፣ እንድሕን ተንቀሳቂሱ እዩ ከም ሰቡ ዝኸውን። ከምዚ ኢልና ሕጂ ሞተራይዝድ ዝኾና ሞተረ ዘለወን ሰለስተ እግረን ብሽግለታታት ሕጂ ኣብ ምጉዕዓል ደረጃ ተበፂሑ ኣሎ። እቲ ገንዘብ ገና ዋፃ ኣሎ። ስጋዕ 30 ሰነ ደለናዮ ወርሒ ክቕፅል እዩ። ብድሕሪኡ ናበይ ገፅና ምዃንና ከዓ ክንሕብር ኢና ማለት እዩ። ስለዚ እዚ እዩ ዘሎ እቲ ናይ ተኣኻትብሎ። ሰብ ከዓ ሕጎስ እዩ። ስንኩላና ረሲዖም ዝነበሩ ክንዝክሮም ግባኣና እዩ እንዳለ ሰብ እውን ይጉስጉሰካ እዩ። ስለዚ እዚ እዩ ዘሎ። ካልእ ዘድልዮም ዝረኣናዮ ኸይድና ኣብ ቃኘው ዝረኣናዮ ነገር ግን ኣሎ። ምስ በዓል ሲራክ ጸኒሕና ኣብኡ እንታይ እቲ ዘድልዮ ኣዘዋዊርና ከዓ እንታይ የድልሎ ዝረኣናዮ ናይ ሽንቲ ቤት ናቱ ጸገም። ምክንያቱ እንዳኣረጉ እንዳኣረጉ ስለ ዝኸይዱ ዘሎ ከማና ንኣርግ እንዲና ዘለና እቲ ሓይሎም እንዳጎደለ እንዳጎደለ ይኸይድ ኣሎ። ምክንያቱ ወዲ ሰብ ኩሉ ግዜ ጉልበትን ግዜን እዩ ዘለዎ ነብሱ። እተን ግዜ ይውዳእ፣ እቲ ጉልበቱ ንመውት። ሕጂ ንሳቶም ከዓ እቲ ናይ ጉልበቶም ጉዳይ እንዳ ቀነሰ ስለ ዝኸይድ ዘሎ ከም ኮመዲ እዩ ንዕኦም ዝጠቅም ነገራት ከም ዘድልዮም እቲ ሽንቲ ቤት ድማ ቤት ሽንቲ ድማኒ ንዕኦም ኣኮሞዴት ብዘገብር ንዕኦም ብዝምችእ ገባቢ ክስራሕ ኣለዎ ኢልና ንሕና እውን ተሰማሚዕና ኣለና። ንህዝብና ከዓ ክንነግር ኢና። ህዝብና ከዓ ከም ቀደሙ ክድግፈና ሰብ ሙሉእ ተስፋ ኢና። ከምዚ እዩ ዘሎ እቲ ጉዳይ። ብዓሳ ዒላ ዝፍለጥ ኣቶ ሃብተየሱስ ክፍለ የሱስ ብዛዕባ ኣወዳድብኦምን ጥርናፊኦምን ከመይ ከም ዝመስል እውን ጠቒስልና ኣሎ። ጥርናፊ ሕጂ ብፍንው እዩ። ብፍንው ኢና ማለት እንታይ ማለት እዩ? ፎርሙላ ካብ ዝትለኣኸና ናይ ተሓባባሪ ኣባል ፎርም ኣላ። እታ ፎርም እቲኣ ሕጂ ንዝኾነ ሰብ በቲ ማስ ሚድያ በቲ ሶሻል ሚድያ ጌርና ዘድልየካ 33 ሳንቲም ንመዓልቲ እያ። ንወርሒ 10 ቅርሺ እያ። ኣብ ደደለኻዮ ኣሜሪካ ዘለኻ ብዶላር፣ ዩሮ፣ ኣብ ኤውሮጳ ዘለኻ ዩሮ፣ ካናዳ ዘለኻ ካናድያን በብ10 ቅርሺ ንወርሒ እንዳበልና ኢና ንሰዶ። ስለዚ ዝኾነ ሰብ እታ ፎርም ክመልእ እየ ብዝበለ ብEPLF ህግደፍ ቪዥን ሩም ወይ በቲ ናቱ ኢሜል ወይ እውን ብናተይ ወይ ብናይ ሪምና ወይ ብናይ ኤሪፍሌክስ ወይ ብናይ ካልኦት ጌርና ከዓ ፋሕ ነብሎ። ሕጂ ሰብ ዳርጋ ቤይ ኤርያ ኦክላንድ ጥራይ ዝነበረት ሕጂ ጨንፈር ኦክላንድ ትበሃል ነበረት። ኢንፋክት ሽማ ከማን ክልወጥ ዘለዎ ጨንፈር ሰሜን ኣሜሪካ ናብ ምባል ገጻ ክትከይድ እዩ ንሓስብ ዘለና። ምክንያቱ ኣብ ሙሉእ ካናዳ ዘለዉ ኣብ ኩሉ ኩርናዓት ካናዳ ኣለውና፣ ኣብ ኩሉ ኩርናዓት ኣሜሪካ ኣለውና፣ ኣውሮጳ ኣለውና። እቲ ዘገርም ካብ ስዑዲ እውን ኣለውና። ስለዚ ይኸይድ እዩ ዘሎ። ብኸምዚ ጥራሕ ኢንፎርሜሽን እዩ ዘድሊ። እንተ ደኣ ሓበሬታ ሂብካ ህዝብና ከዓ ለዋህ እዩ። ኣብቲ ማሕበር ምስ ኣተኻ ሕጂ ብናህና ናትና ዘሎ ዳርጋ ሓደሽቲ እውን ስለ ዘለዉ ገና እቲ ዓመቶም ስለ ዘይኣኸለ ኣብ ገለገለ ሓደሽቲ ስለ ዝኾኑ ደንጉዮም ንብለሉ ነገር የለን። እቶም ምሳና ዘለዉ ግን ናይዛ ዓመት እዚኣ ምኽንያቱ ዲሰምበር 3 እታ ናይ ማሕበር ስንኩላን ተመስረተሉ እዋን ስለ ዝኾነት ሽዓ ኢና ንብሎም። ሽዓ ከዓ ነዘኻኽሮም ኢና እንዳደወልና። ስለዚ ብዙሕ ጸገም የለን ክሳብ ሕጂ። ኩሉ ሰብ ከዓ ሕጉስ እዩ። ስመይ ጽገ ባህታ ኣስገዶም በሃል፣ ተቐማጢት ሕቡራት መንግስታት ኣሜሪካ ኣብ ካሊፎርኒያ እየ ደቕመጥ። ኣባል ናይ EPLF ህግደፍ ቪዥን ነጣፊት እየ። ብዝያዳ ከዓ ሃብቲ የሱስ ኣነ ከመስግኖ ናይ ብሓቂ እቲ ዝበለጸ ብጻይ ትበልክዎ እውን ኣይሓሰኹን። ናይ ብሓቂ ጎስጓሲ ኣጎስጒሱ ደጎስጉስ ኣባል ናቶም ኮይነ ከዓ ንዕኦም ክሕግዝ ብወለንታ ብዙሓት ንEPLF ህግደፍ ቪዥን እውን ዝኸውን ዶኔሽን ክህቡ ከለዉ ኣነ እየ ንዕኡ ድሰደሉ ማለት እዩ። ናይ ኣባልነት ከዓ ኣባላት ስንኩላን ከዓ ከምዚ ብጻይ ድበሎ ንጉስጉስ ኣለና። ኣባላት ጌርና ኢና። ዓመታዊ 120 እዮም ድኸፍሉ። ኣብ ዓመት ክኸውን ከሎ ኣብ ዲሰምበር ነዘኻኽሮም ኢና ንኽኸፍሉ። ሕጂ መብዛሕትኡ ግዜ ንዓይ እዮም ዝሰዱለይ። ድሓር ኣነ ከዓ ንብጻይ ሃብቲ የሱስ ዝሰደሉ። እዚ ከዓ ቀጻሊ ክዓቢ ዓሚ እውን ብዙሕ ኣይኮነን፣ ቁሩብ ብውልቀ ባዕልና ዝገበርናዮ ነይሩ። ብጻይ መሓመድ ኑር፣ ሃብቲ የሱስ እውን ኣብ ኤረ ቲቪ እውን ኢንተርቪው ጌርና ነርና። ብዙሕ ኣይኮነን ግን ቁሩብ እዚ ናይ ኮመድ ካልእ ካልእ እውን ዳይፐር ገለመለ ሓጊዘናና። ኤርትራውስ እንድሕር ሓቢርካዮ እዚ ግበር እንድሕር ኢልካዮ ኣይኮነን ዶ ንስንኩል ሓውስ ጥራሕ ሓበሬታ እዩ ድደሊ። ናይ ብሓቂ ንሕና ኤርትራውያን ምዃንና ዘሐጉሰና ኣሕዋትና ኤርትራውያን ጥራይ ሓበሬታ እንድሕር ሂብካዮም ግዱሳት ብዙሓት እዮም ደለዉ። ጥራይ ግን ክትሕብር ኣለካ። ከምኡ ጌርና ቁሩብ እቲና ብዙሕ ኣይኮነን፣ ቁሩብ እቲና ግን እቲ መስርሕ ከዓ ቅየር ስለ ዘሎ ብዘይ ምፍላጥ ቁሩብ ኮለል ኢልና ንዕኦም ከማን ኣሸጊረዮም ነይረ። ግን ኣብ ቦትኡ ዓሊቡ ናይ ብሓቂ ንሕጎስ። ብብጻይ ከዓ ናይ ብሓቂ መምህርሲ ሚስ ጌርናዮ እንዲና። ኩሉ ግዜ ከዓ ጅግና ኣይነብርን እዩ። መምህር ገረብርሃን ጅግና ኣይነብርን እዩ። ታሪኽ እዩ ድውረስ። መሓመድ ኑር ከዓ ክንዲ ኩሉ ኮይኑ ኩሉ ኣኽኢልዎ ንኩሉ ክገብር ከዓ ኣምላኽ ንዓና ደው ኣብሉልና እዞም ደለዉ። ግን ብጻይ ስንኩል ክትከውን ሰብ ቤሲ ምሳይ ይቕመጥ ነይሩ እዩ ስባህቱ ከሰተ ብግዜ ኮሮና ክጻወት መጺኡስ ሎስ ኣንጀለስ ነይሩ። ካልእ ዳ ዕላል ከየእትወልኩም እምበር። ሕጂ እዋ፣ እዚ ጳውሎስ እንታይ ይብለኒ ኣሎ? ስባህቱስ ክመጽእ ክርእየኪ ደልዩ። ስባህቱ ክመጽእ? እወ፣ ተሓጉሸ ሽዑ። ንስባህቱ ዶ ይከውን ኣሎ ድዩ? ስባህቱ መንፈቕ ገይሩ ምሳይ ኣብ ሳንዲያጎ። ስባህቱ ናይ ሓቂ ሓቦኛ ክገብር በሃላይ እንድዩ። ንበዓል ስባህቱ ጌርካ፣ ንኩሎም ነዞም ስንኩላን ጌርካሲ ሓላል እዩ። መወዳእታ ደይብሉ እዩ ናይ ኣሕዋትና። ንሳቶም እኳ ከምዚ ኮይኖም ሓቦ ገይሮም ንኩሉ ክገብሩ ዘይደኸሙስ፣ ንሕና ከዓ ነዚ ዘይረብሕ ጌርና ክንዛረብ ከማን ናይ ብሓቂ ኣሰካፊ እንድዩ። ግን ኣምላኽ ኣኻእሎ ሃበና። ስንኩላንና ዘለኣለም ይንበሩ። ስዋኣትና ከዓ ናይ ብሓቂ ዓወት ንሓፋሽ ንዕኦም ክብል ሳለኦም ሳላ ተሰውኡ ከዓ ብርሃን ርኢና እንዲና። እዞም ጀጋኑ ኣሕዋተይ ኣብ ጎነይ ደለዉ ከዓ ተቓሊሶም ደቃልሱ፣ ደኺምና ደይብሉ፣ ክንድቅስ ኢና ደይብሉ። ዕድለኛ እየ ናቶም ኣባል ምዃነይ። ሓጎስ የብለይኒ። ሓጎሰይሲ ወሰን የብሉን እዩ። ንኽዛረብ ከማን ኣነ ድገበርክዎ ስለ ዘየለስ ንኽዛረብ ከማን ናይ ብሓቂ እንታይ ሽሙ እየ። ግን ክንሰርሕ ንድሕር ሕጂ እውን ካብ ዘሎ ንላዕሊ ክንገብር ውፉያት ኢና። ብዙሓት ኣሕዋትና ከዓኒ ኣባላት ክኾኑ ተወጢኖም ደለዉ ኣለዉ እዮም። ኣብ ዓመት ሲ ሓደ ክልተ ሰለስተ ኢና ነእቱ። ጥራሕ ግን ህዝብና ክትሕብሮ ኣለካ እምበር ዘይገብር ኣይኮነን፣ ውፉይ እዩ። እቲ ማሕበር ብዝያዳ ኣድማዕን ዓብን ንምግባሩ ብዛዕባ ዝግበር ንጥፈታት እውን ወይዘሮ ጽገ ጠቒሳቶ ኣላ። ንሕና ኣባላት ንምብዛሕ ኩሉ ግዜ ኣብ ህግደፍ ድዩ፣ ኣብ YPFDJ ወይ ከዓ ኣብ ሃማደኤ ብዝያዳ ንብጾትና ንጉስጉስ ዶ? ካብኡ ሓሊፍና ከዓኒ ብቴሌፎን ደዊልና ከምዚ ኣላ፣ ኣባል ኩኑ፣ 120 ንዓመት ንመድሃኒቶም ንመሐከሚኦም ድኾኖም፣ 10 ዶላር ንወርሕስ ዋላ ሓንቲ ሳንቲም ማለት እያ። ጥራሕ ግን ክትሕብሮ ኣለካ ህዝቢ፣ ሕራይ እዮም ድብሉ። ብዙሓት እውን ኣነ ዋላ ንላስ ኣንጀሎስ ከይተረፈ እውን ሓቢርና እንዲና ኣለዉ ብጾትና፣ ውጥናት ኣለዉ ክኣትዉ ማለት እዩ። ኣብ ሳንዲያጎ ግን ደሓን ኢና፣ እቲና ኣለና። ግን ኣብዚ ናይ ወፈያ ግን ኩሉ ግዜ ደዊሎም፣ በቃ ሕጂ ኸኣ ናይ ስንኩላን ትመጽእ ኣላ ብሉ። ውፉያት ኣለዉ እዮም ዝኸፍሉ። ከይሓተትካዮም ሲ ተጀሚሩ ዶ ኢሎም ሓቱኻ። ስለዚ ሲ የቐንየለይ፣ ዓወት ንሓፋሽ። ኣነ ድማ ሽመይ ፍረወይኒ ተኽለ ነጋሽ ይበሃል። ከም ኩሉ ህዝቢ ኤርትራ ኣብቲ ብረታዊ ቃልሲ ዝተሳተፎ ኸኣ ከም ሰበይ ተጋዳሊት ኮይነ ተሳቲፈ፣ 1978 ተሰሊፈ ክሳብ ናጽነት፣ ከም ሰበይ ኣትየ ማለት እዩ። ናጽነት ኣብ ድሕሪኡ ይነብር ነይረ። ንሕክምና ናብ ሰሜን ኣሜሪካ ከይደ ኣብ ቺካጎ ኢሎነይ ይነብር ኣለኹ። ነዚ ቅዱስ ተግባር ከመይ ተሳቲፍክዮ፣ ብኸመይ ጀሚሩ ንዝብል ድማ፣ መጀመርያ፣ ከምዚ ብጸይቲ ጸገ ዝበለቶ ንሃብተ የሱስ ምስ ተላለና፣ ሃብተ የሱስ ኣብቲ EPLF ህግደፍ ቪዥን ዝነጥፍሉ ዝነበሩ፣ ወፈያ ንስንኩላን ዝነጥፍሉ ነበሩ፣ ምስ ሓተተኒ፣ ኣነ ኸኣ ንቺካጎ ወኪለ፣ ካብ ቺካጎ ኣኪበ ይህቦ ነይረ፣ ንዕኡ ጠርኒፈ ይህቦ ነይረ፣ ክሳብ ተወሰነ ዓመት፣ ክልተ ሰለስተ ዓመት ትኸውን፣ ከምኡ ይገብር ነይረ። ብድሕሪኡ ተቋሪጹ ናብዚ ናይ ማሕበር ናይ ተጋደልቲ ናይ ሰሜን ኣሜሪካ ምስ ኣቖምና ድማ ብማሕበር ደረጃ ምስ ኣቖምና፣ ብድሕሪኡ እዚ ማሕበር ከም ዕቁብ ኢና ጌርናዮ። እቲ ማሕበር ከም ዕቁብ ኢልና ማሕበር ተጋደልቲ ምስ ኣቖምናዮ ኸኣ፣ እቲ ማሕበር ተጋደልቲ ኸኣ ነንሕድሕድና ምትሕጋዝን ከምኡውን ታሪኽና ምዕቃብን ምስናድን ዝብል ኣርእስቲ ጌርና፣ ካብኡ ተበጊስና ድማ ካብተን ዕቁብ ኢልና ዝገበርናየን፣ ንስድራ ስዋኣት መጀመርያ ሓጊዝና። ንሓደ ስድራ ስዉእ ሽዱሽተ ስድራ ተሰውእዎም፣ ሓደ ተሪፍዎም ነይሩ ኸኣ፣ እሱ ኸኣ ኣብ ምክልኻል ከሎ እንደገና ድሕሪ ናጽነት ምስ ተሰውአ ቅድሚ ክልተ ዓመት እዩ። ንዕኡ ኢልና ሓገዝ ጀሚርና። ኩሉ እቲ ኣባል ከኣ ደጊፍዎ፣ ደሰንብድ እዩ ነይሩ ናይቶም ስድራ ብምልኦም ስለ ዝኾኑ፣ ስድርኦም ተጋደልቲ፣ ሽዱሽተ ደቆም ድማ ሰዊኦም፣ እንዳ ሃይለ ሓሸማ፣ ብኸምኡ ጀሚርናዮ። ካብኡ ከኣ ጸኒሕና ከኣ ሓደ ብጻይ ከኣ ዓይነ ስውር ከኣ ሓገዝ ምስ በለና ከኣ ንዑ እውን ዓቕምና ሓጊዝናዮ። እምበኣረይ ብድሕሪኡ እታ ማሕበር ሰለስተ ዓመት እያ ገይራ። ኣብዘን ሰለስተ ዓመት ግን ሕጂ ንሳልሳይ ግዜ እዚ ናይ ንዘን ብጾትና ስንኩላን ገለ ክንሕግዘን ዝብል ክስታይ ገይሩ፣ ከምቲ ኣቐዲምኩም ዝበልኩሞ፣ ምስቲ ዓቕሚ ንኹሉ ስንኩል ክትህቦ ዝጠቕሞ ኣይኮነን፣ ግን ንውሑዳት እንድሕር ሓጊዝካ ነዚአንሲ ገለ ነቲ ዘለወን ጸገማት መፍትሒ ይኾነን። ብፍላይ ከኣ ነቲ ውሽጣዊ ጸገማተን ዘለወን ከም ደቂ ኣንስትዮ መፍትሒ ድዩ ዝተገብረለን ብማሕበር ስንኩላን፣ ዝኾነ ናይ ልቺ ድዩ፣ ናይ ሶላር ድዩ፣ ናይ ገለ ድዩ ዘለወን ጸገም፣ ነቲ ዘለወን ንእሽተይ ትካል ንመፍትሒ ጸገመን ተባህለ መጽናዕቲ ተገይሩ፣ እንታይ የድልየን፣ እንታይ ይሕገዝ ኣለዎ፣ ኣብ እንዳይ ስንኩላን ኬድካስ እንታይ ክንሕግዝ ንኽእል ኢሎም፣ ቅድመና ዝኸዱ ምስ ሓተቱ በዓል ከኒሻ፣ በዓል ዓሊ ዒሳ፣ እምበኣር እዘን ብጾትና ከምዚ የድልየን ኣሎ ምስ ተባህሉ፣ ሓቲትና፣ እዚ ኸኣ ኣብ መዓላ ክውዕል ወሲንና፣ ግን እቲ ዓቕሚ ቁሩብ ድሩት ምስ ኮነ፣ እምበኣር እቲ ገንዘብ ኣብ ኢደን ክንቦ እሞ እሰን ከም ዝጥዕመን ገይረን ኣብ መዓላ ከውዕልኦ ይሓይሽ ኢልና እዚኣ ንሰልሳይቲ ግዜ ኢና ጌርናዮ። 3 ዓመት እዩ ኢንፋክት ገይሩ እቲ ማሕበር፣ ብኸምዚ ኢና ጌርናዮ። ስለዚ እቲ ሓገዝ ዓቢ ነገር ኮይኑ ኣይኮነን፣ ግን ምስቲ ዘለዎም ብጾትና፣ መጋድልትና፣ ስንኩላን፣ ኮታስ ኩሉ ኤርትራዊ ዘለዎም ቃንዛን ዘለዎም ስንክልናን ምስቲ ናቶም ስንክልናን ቃንዛን ዝዳረግ ኣይኮነን ብገንዘብ ኢልካ ሓጊዘ ወይ ኣበርኪተ ክትብል። ግን ኣብቲ ሃገራዊ መስመር ኣለኻ፣ ሰብ እውን ነቲ ናትካ ርእዩ ክስዕቦ፣ ንእሽተይ ዓቕምኻ ኣበርክት ኣለኹ እንድሕር ኢልካ፣ ናይ ሕልና ዕግበት ወይ ናይ ሕልና ቅሳነት ይህበኒ ካብ ምባል እንተዘይኮይኑ፣ ከም ምስቲ ዘለዎም ስንክልናን ቃንዛን ብገንዘብ ዝዳረግ ስለ ዘይኮነ ዓቢ ነገር ኣይኮነን። ኣነ ብኣይ ክጥምቶ ከለኹ፣ ግን ነቲ ሕልናዊ ቅሳነት ይህበካ። ሓገዝ ከኣ፣ ንእሽተይ ሓገዝ ከኣ የለን ብምባል እዩ። ንድሕሪ ሕጂ ዘለና መደብ ከኣኒ ብማሕበር ደረጃ ጥራይ ዘይኮነስ ብሓፈሻ ኣብቲ ደገ ዘሎ ሰብ ንስንኩላና ኢልካዮ፣ ንስድራ ስዉኣት ኢልካዮስ፣ ምስቲ ሃገርን ምስቲ ዘሎ ኩነታትን ጥብቂ ምትእስሳር ስለ ዘለዎ፣ ብጉስ እዩ ህዝብና ብዓቕሙ ንኽሕግዝሲ ዝውድቦ ጥራይ እዩ ዝደሊ፣ ዝጥርንፎ ጥራይ እዩ ዝደሊ። ብፍላይ ብዓብዪ ሃገራዊ ሜድያ ኮይኑ ነዚ ጉዳይ ከምዚ ናይ ኮሮና ዝነበረሉ ጉዳይ እንተ ደኣ ተገይሩሲ፣ ህዝብናስ ንወፈያስ ንኣበርክቶስ ለበዋ ዘድልዮ ኣይኮነን። ካብ ተመክሮ እውን ኣብ ቃልሲ ትሒዝካ ክትሪኦ ከለኻስ፣ እቲ ህዝቢ ብዘለዎ ዓቕሚ ካብታ ዝደቐቐት ስጋዕ እታ ዝለዓለት ኣብ ጎኒ ውድቡን ኣብ ጎኒ መንግስቱን ስለ ዝኾነ እዩ እቲ ሃገር ጠጠው ክትብልን ክትዕወትን ክኢላ እምበር፣ በይንኻ ዝግበር ነገር ስለ ዘይኮነ፣ ናይ ህዝብና ኣበርክቶ ኩሉ ግዜ ኣሎ። ስለዚ ዝውድቦን ዝጥርንፎን ጥራይ ደሊ። ሕጂ ኸኣ እዚ ተጀሚሩ ዘሎ ኸኣ ብኹሉ ብጥርኑፍ መንገዲ ንክኸውን ተስፋ ኣለኒ። ካልእ ኣብቲ እንዳ ስንኩላን እንታይ ርኢኹም፣ እንታይ ክግበር ኣለዎ፣ እንታይ ክሕገዝ ኣለዎ ንዝብል ሕቶ፣ ከም ኩልና ንሪኦ ሕጂ ዘይኮነስ ነዊሕ ዝገበረ እዩ። ዓቕሚ ናይቲ ሃገርን ዓቕሚ እቲ መንግስትን ዓቕሚ እቲ ህዝብን ዝሓጽሮ ስለ ዝኾነ እዩ እምበር፣ እቲ ብፍላይ እቲ ናይ ሽቓቕ ጉዳይ ካብ ቀደም ኣትሒዙ ዝረአ ስለ ዝኾነ፣ ስንኩላንና ከኣኒ ጽቡቕ ሪኦም መፍትሒ ደለዎ ገለ ፍታሕ ረኺቦም፣ እቶም ዘለዉ ክሳብታ ዘለዉ ክንሪኦም ንደሊ። ስለዚ ንዕኡ ከኣኒ ብዝተኻእለ መጠን ነቲ ዘለዎም ቃንዛ ዘቃልል ፍታሕ ክግበረሎም በዚ ኣጋጣሚ ክላቦ ደሊ። ንዝግበር ንድሕሪ ሕጂ ኣበርክቶ ከኣኒ ኣነ በታ ዓቕመይ ከበርክት ንዘለዉ ምስቶም ማሕበረይ ኮይነ፣ ምስቲ ኮታስ ምስቲ ኮሚኒቲ ኮይነ፣ ምስቲ ኩሉ ህዝቢ ኣብ ደገ ዘሎ ኮይኑ ከዓ ብዓቕመይ ከበርክት ድሕር ኣይክብልን እየ በዚ ኣጋጣሚ ክብል ደሊ። ተጋዳሊት ፍረወይኒ፣ በዚ ገይረዮ ዘለኹ ንእሽተይ ነገር ስለ ዘይዓገብኩ ገና ብሕጂ ክገብር እየ በሃሊት እያ። ኣነ ገይረ ስለ ዘይብል ዕግበት በዚ ገይረዮ ዘለኹ ኣይዓገብኩን። ብሓቂ ማለትሲ ክንድቲ እሳቶም ኣብ ዓረብያ ክነብሩ ናብ ሰብኣይ ክነብሩ ምሳዮም ብጾተዮም ምሳዮም ነይሮም። ሶ ነዚ ንእሽተይ ገይረዮ ዘለኹ ናይ ሕልና ቅሳነት ዝኾን ይሂበኒ ገይረ ኢለ ደይኮንኩ ክዛረበሉ ዝኽእል ምግባር ኣይኮነን። ግን ካብ ስቕ ምባል ኣብቲ መስመር ኣለኹ ንምባል እንተ ደይኮይነ፣ ነዚኦምሲ እንተሃልየካስ ኩሉ ነገር ከተማልኣሎም ደስ ብለካ። ግን እቲ ተኽእሎ እቲ ዓቕሚ ይድርተካ። ግን መቸም ከም ሰብ ከኣኒ ንእሽተይ ገይረ ድኾን ኣበርኪተ ይኸውን ኢለ ኸዓ ንነብሰይ ናይ ሕልና ቅሳነት ህባ። እምበር ኣነ ብወገነይ ብዙሕ ዓቢ ነገር ገይረ ኢለ ኣይሓስብን እየ። እዞም ሰለስተ ተጋደልትን ካልኦት ብዙሓት ብጾቶምን እቲ ተበጊሶምሉን 3 ዓመቱን ገይሩ ዘሎ ናይ ምሕጋዝ ማሕበር ክዓቢ እንተኾይኑ ክሰፍሕን ካልኦት ኤርትራውያን እውን ኢዶም ኣብቲ ማሕበር ክሕውሱ ከም ዝግባእን ነዚ ኸኣ ምስ ብጾታ ብምዃን ክትጉስጉሰሉ ምዃና እያ ሓቢራትና። ክዓቢ እንድሕር ኮይኑ ብፍላይ ሕጂ ምስ ዘለና ናይ ህንጸት ሃገር ኢልና ንሓስቦ ንጽበየናን ዘሎን ምስቲ እፎይታ ቁሩብ ናይ ሰላም ጉዳይ ረኺብናሉ ስለ ዘለና፣ ኩሉ ሰብ ኢዱ ክሕውስ ኣብቲ ኣብ ናይ ስንኩላን ኣብ ናይ ሃገር ህንጸት ኮታስ ኩሉ ኢዱ ክሕውስ ኢደ ኢድካ እንድሕልና ድማ ልክዕ ከምቲ ኢደ ኢድና ኢልና ነዚ ሃገር ጠጠው ኢላ ደላ፣ ኢደ ኢድና ለካ ድማኒ ኣብቲ ኣበርክቶ ኣብ ስንኩላን ይኹን ኣብቲ ካልእ ጉዳይ ከበርክት ብወገነይ ብዓቕመይ ክጉስጉስ እየ። ኣብቲ ማሕበር ደለናዮ ድማኒ ንብጾቶም ድሕር ዝብሉ ኣይኮኑን። ኩሎም ኣብ ጎኒ ብጾቶም፣ ኣብ ጎኒ ሃገሮምን ኣብ ጎኒ መንግስቶም ስለ ዘለዉ፣ ነዚኣ ካብታ ዝሰትይዋ፣ ካብታ ዝበልዕዋ፣ ካብታ ናይ ሻሂኦም ንኸበርክቱ ጸገም ዘለዎም ኣይኮነን። ኩሎም ግዜ ምስ ብጾቶም፣ ምስ መንግስቶም፣ ምስ ሃገሮም ዘለዉ ስለ ዝኾኑ፣ ለበዋ እውን ኣየድልዮምን እዮም እቶም ብጾት። ከም ሰብ ካብታ ንገብራ ናይ ዕቁብ ኢልና ንገብራ ክንካፈል ዋላ ሓንቲ ንዓና ዝጎድኣና ነገር ኣይኮነን። ንሳቶም እኳ ዘለዎ ብጾትና እዮም፣ ከማና ምሳና እዮም ነይሮም። ንሕና ግን ብዕድል ተሪፍና መሬት ንርግጽ ስለ ዘለና፣ ነቲ ንሳቶም ዘለዎ ስቓይ ተኻፈልቲ ክንከውንሲ፣ ኣነ ብወገነይ ኩላህና እቶም ማሕበር ንዝያዳ ክንዓብየሉን ክንግስግሰሉን እየ ዝደሊ። ካብኡ ሓሊፉ ኸኣ ንሕና ነቲ ማሕበር ጥራይ ዘይኮነስ፣ በቲ ኣብ ደገ ዘሎ ኩሉ ሰብ ናይዚ ጉዳይ ተሳታፊ ክኸውን፣ ዋላ እቶም ኣብቲ ዘለኽዎ ኮሚኒቲ ኩሉ ግዜ ይሓቱኒ እዮም። እንታይ ክንገብር፣ እንታይ ክንሕግዝ ዝብሉ እዮም። ኢቨን ኣባላትና ማሕበርና ዘይኮኑስ፣ ኮሚኒቲ፣ ናይቲ ኮሚኒቲ ዘሎ ማሕበረኮም ዘሎ፣ ከምኡ ስለ ዝብሉ ንዓኣቶም እውን ክጉስጉስ ከምቲ ቅድሚ ሕጂ ጎስጊሰ ነተሓጋገዝ ነበርና ምስ በዓል ዓላ ዒሳ፣ ከምኡ ንክገብር ኣነ ብዓቕመይ ሕጂ እውን ድልውቲ እየ። ክዓቢ ኸኣ ተስፋ ኣለኒ። በዓል ፍረወይኒ፣ ሃብተ ዓሳ ዒላን ጽገን ከምኡውን ካልኦት ብዙሓት ተጋደልትን ግዱሳት ዜጋታትን ንሓርበኛታት ስንኩላን ኲናት ብምባል ብማሕበራዊ ሚድያ፣ ቴሌፎንን ካልእን እናተራኸቡ ዓቕሞም ዘፍቅዶ ዝገብሩ እኳ እንተኾኑ፣ ገና ብዙሕ ስራሕ ከም ዝተርፎም እዮም ዝዛረቡ። ናይ ካልኦት ኣካላት መተካእታ ብምዃን ዘይሰርሑ ምዃኖም እውን ተነጽር ፍረወይኒ። ሕጂ ንሕና ከምዚ ክንገብር ኢና ክብለካ፣ ኣብቲ ማሕበረኮም ኣቲና ክስታይ እዩ። ምኽንያቱ ካብ ፋሕ ዝበልና ስለ ዝኾንና፣ ኣብቲ ዘለናዮ ኮሚኒቲ ኢና ክንነጥፍ ንኽእል። እታ ንገብራ ግን ንሕና ምስ ተጠርነፍና፣ ኣብቲ ጥርናፌና ኸኣ እንታይ ክነበርክት ኣለና ኢልና ምስ ተኣከብና ኢና እታ ሓገዝ ክንገብራ ንኽእል ኢልና ንሓስብ። ግን ኣብቲ ዘዘለናዮ ኮሚኒቲ እዚ ጉዳይ እዚ ናይ ምጥርናፍን ናይ ምውዳብን ነቲ መንእሰይን ነቲ ዓብን ነቲ ላዕልን ዘማእከለ ምስቲ ኮሚኒቲ ወይ ምስቲ ውዳቤታት ዘሎ ተረዳዲእካ ክግበር ዝከኣል እዩ። ብሕጂ ነዚ ናይ ምዕባዩ ጉዳይሲ በብቲ ዘለኻዮ፣ ምኽንያቱ ካብ ሙሉእ ሰሜን ኣሜሪካ ኢና ንሕና እቶም ኣባላት። ሕጂ ካብ ሙሉእ እንድሕር ደኣ ኮይንና መምስቲ ዘለናዮ ስቴት ኢና ንጥፈታት ክንገብር ንኽእል እንድሕር ደኣ ኩሉ ተሳታፋይ ክኸውን ኮይኑ። እታ ንዓና ትምልከተና ግን ኣብታ ንእከበላ ኣብ ዓመት ድያ ኣብ 6 ወርሒ ንእከበላ እንታይ ክንገብር ኣለና፣ ከምዚ መደብ ከ ኣሎ፣ እንታይ እንተገበርና ይሓይሽ ኢልና ክንዘራረብ ንኽእል። ብጻይ ዓሊ ዒሳ እውን ኣባልና ስለ ዝኾነ በዚ ኣጋጣሚ ክምልኣለይ ይኽእል እዩ። ናብኡ ኸኣ ከስግረካ ተዕርፈኒ። ኣነሲ ጥራይ ናይታ ጨንፈር ኦክላንድን ናይ EPLF ህግደፍ ቪዥን ሩምን ጥራይ ጠቒሰ፣ ምኽንያቱ እሳ ስለ ዘላቶ እምበር፣ ኣነ ኣባል ካብቶም ኣባል ማሕበር ተጋደልቲ ምትሕጋዝ ተጋደልቲ እየ። እዚኦም እንታይ እዩ ስራሕና ቀንዲ ነይሩ? ሓደ ታሪኽና ባዕልና ክንስንድ ነንነፍሲ ወከፍ። ምኽንያቱ ሓደ ታሪኽ እንተ ደኣ ክስነድ ከሎ ሰለስተ ነገራት እየን ዘለዎ ታሪኽ። እቲ ታሪኽቲ፣ እቲ ገባር ታሪኽ፣ እቲ ታሪኽ እተገብረሉ ቦታ፣ እቲ ታሪኽ እተገብረሉ ግዜ። እዘን ሰለስተ እዚአን ዝወዓልናያን ውዕሎና ንንገር ተባሂልና ኢና ጀሚርናዮ። ካልኣይ ከኣ ምትሕግጋዝ። ንሕና ክንሕገዝ ኣይኮናን። ኣብ ስደት ኮንካስ ሓደ ናቲ ሓደ ክሕግዞ ኣይኮነን። ግን እንታይ እዩ ምትሕግጋዝ? ምኽንያቱ ካባና ምሳና ዝነበሩ፣ ምሳና ዝጎዩ ነበሩ፣ ምጉያይ ዝሰኣኑ ሕጂ ዘለዉ፣ ነዚኦም ብኸመይ ንሕግዞም ኢልና ኢና። ሕጂ ዓሚ ፍሳየ የለን እምበር፣ ሕጂ ዓሚ ብዚ መጺና ከለና ምስ ፍሳየ ብዛዕባ ጀነሬተር ናይዘን ደቂ ኣንስትዮ ኣብ ቃኘው ዘለዋ ተዘራሪብና ነርና። ክንዘራረብ ከለና ሕጂ እቲ ዘድሊ ርኢና ምስቶም ማሕበር ተጋደልቲ ናይ ሰሜን ኣሜሪካ ዘለና፣ እሶም እምበኣርከ ንግዚኡ እዚአን ሒዝና ኣለና ተባሂልና። ኣነ ንፍረወይንን ሒዝናየን ዝመፃና ዝሓለፈ እዋን ዝረኣኻዮ 10,000 ዶላር ሒዝና መፂና ማለት እዩ። እዚ እንታይ እዩ? ነቲ ዘሎ ከመይ ጌርካ ኢኻ ምሳኻ ዝጎይ ነበረ ድሕሪት ከይተርፍ ምእንቲ ከመይ ጌርካ ትሕግዞ ንዝብል እዩ። እታ ኣንተ ወደ ሓተትካዮ ሕቶ ግን እዚ ብደገ ደሎ ደቆም፣ ደቅና፣ ደቂ ኩልና ንስደት የምርሕ ኣሎ፣ ይኸይድ ኣሎ። ኣብኡ ከዓኒ ስደት ከዓ ውሕጅ እዩ። ኣብቲ ውሕጅ ድማ መን ኣልዮ፣ መን ገፍዖ፣ መን ወስዶ ኣሎ ንኽንፈልጥ። ኣነ ሓደ ሓደ ግዜ ሲ ምርኣይ ምእማን እዩ ይብሉ፣ ኣይፋሉን፣ ኣይከምኡን እዩ። ምርኣይ ምፍላጥ እዩ። እንድሕር ርኢኻዮ ትፈልጦ ኢኻ። ሕጂ እዞም ሰባት እዚኦም ከዓ ዝህልው ኩነታት እዚ ናይ ሃገርና ይርእይዎ ኣለዉ፣ ይመለሱ። ፕረዚደንት እውን መፂኡ ከሎ ኣብ ኒውዮርክ ስታይ ዝበለሲ ፅንፂ ዓይኖም ዘፍረሎም የለን። እንታይ ሒዝካ? ፍልጠት ሒዝካ ምፃእ ወይ ገንዘብ ሒዝካ ምፃእ ወይ እውን ክኸይድ እየ ተልካ ሕጂ እውን ዝኽልክለካ የለን። እቶ እዚኣ እያ ዘላ እታ ጉዳይ። እዚኣ ከዓ ሓቂ ኮይና ትረአ ኣላ። ምርኣይ ምእመን ኣይኮነን። ሕጂ ምርኣይ ምፍላጥ እዩ። ዝረኣኻዮ ፈሊጥካ ኢኻ። ንኤፍሬም እንተ ደኣ ርእየዮ፣ ኤፍሬም ፈሊጠ ኣለኹ። ቅድም ግን ሆይ ከምዚ እዩ ድኸውን ኢለ እየ ድኣምን ነይረ። ምርኣይ ምእማን ኣይኮነን፣ ምፍላጥ እዩ። ፈሊጦሞ ኣለዉ፣ ይምፁ። ንኣብነት ኣብ ኦክላንድ ዘሎ ማሕበር ኮሚኒቲ ኣነ ኣባሉ እየ። ክመፁ ንዕድም ኢና። ዝመፁ ኣለዉ፣ መርሓባ። ዘይመፁ ከዓ ክመፁ እዮም ሕጂ። ምክንያቱ እቲ ኩነታት ዘምፅእ ኩነታት ይርእይዎ ኣለዉ። እንድሕር ርኢኻዮ ፈሊጥካ ኣለኻ። እንድሕር ፈሊጥካዮ ከዓ ሄ ንፍልጠት ትብለሉ ኣይኮንካን እዩ ዝብል ዘለኒ። መብዛሕትኡ ሕጂ ኣብ ሶሻል ሚድያ እዩ ዝደሎ። ሕጂ ኣብ ሶሻል ሚድያ ንኣብነት ኣብ እታ ናተይ ገዛ EPLF ህግደፍ ቪዥን ሩም እያ። ኣብኡ ከመይ ኢሉ ሰብ ክመፅእ ከም ዘለዎ፣ እቲ ዘሎ ሓሳብ ዘለዎ ሓሳቡ ከፍስስ፣ ነቲ ዘሎ ሓሳቡ ከዓ ብኸመይ ከም ነረድኦ ንገብር ኢና። ሓደ ካልእ ከዓ እቲ ዝበለፀ ንመንእሰያት ዝእክብ ከዓኒ ክላብ ሃውስ ዝበሃል ኣሎ። ክላብ ሃውስ ሕጂ ናይ ብሓቂ እዛ ሆርን ኦፍ ኣፍሪካ ትብል ክላብ ሃውስ ኣነ ብዙሓት ቆልዑ ኣኪባ ብዙሓት ትምህርቲ ትህብ ዘላ ከዓኒ ንሳ ከዓ ብጣዕሚ ክትምስገን ዘለዋ። ብከምዚ ጌርና ከዓ ሰብ ክመፅእ ናብ ቦትኡ ክምለስ ንገዝኡ ክኣቱ እዩ ዝግበር ዘሎ። እዚ ግን መብዛሕትኡ ግን ዝረኣየ ፈሊጥዎ ኣሎ። ዝፈለጠ ከዓ በታ ፍልጠቱ ናብ ዓዲ ይምፃእ። ውዒልካ ሓዲርካ ናይ ካልእ ዓዲ ናይ ካልእ እዩ። ናትካ ዓዲ ግን ናትካ እዩ። ናትካ ናትካ እያ። በረኸት መንግስትኣብ እውን፣ ኣቦና በረኸት መንግስትኣብ እውን ኢልዋ እዩ። ካልእ ናይ ካልእ እዩ፣ ናትካ እዩ ናትካ እዩ። እቶም ካልእ ንግዚኡ ንነብረሉ ደኣ እምበር ናህና ኮይኑ ኣይኮነን። ስለዚ ነናትካ ኣለካ። ሰብ እውን ፅቡቕ ቅበሉና ማለት ኣይኮነን፣ ፅቡቕ ርኢና ማለት ኣይኮነን። ኣብ ናትካ ግን ናትካ እዩ። ስለዚ ንናትና ክንምለስ ኩሉ ሰብ ይፅዕር ኣሎ። ብዝያዳ ከዓ እቲ ሰብ ርሒቑ ዘሎ ንዓዱ ንኽምልስ ገዝኡ ንኽኣቱ ክሓስብ ከም ዘለዎ ምፍላጥ ጥራይ። ኣነስ ከምዚ ሃብትየስ ድበሎ ዓሊ ዒሳ እንዲና ንብሎ። ዓሊ ዒሳ እዩ ሽሙ። ብኡ እዩ ድፍለጥ ኣሜሪካ ምሉእ ዋላ ዓለም ምሉእ። ሕጂ እቲ ሃብትየስሲ ከየበላሽወሉ። ከምዚ ዓሊ ዒሳ ድበሎ ንሕና ኤርትራውያን ብምዃንና ሕቡናት፣ ሕጉሳት። እቲ ቀደም እንታይ ነይሩ፣ እቲ ሕጂ እንታይ ኣሎ ክነግረካ ኣይክእልን እንድየ። እዞም መንእሰይ ወለዶ ካባና ድሃድሙ ዝነበሩ ኣብ ኮሚኒቲና መፂኦም ባዕሎም ተቓሊዖም ምሳና ሓቢሮም ኣብ ሓዘንና ድዩ ኣብ ናፅነትና ድዩ ኣብ ዘሎ በዓል ሃገራዊ በዓል ይነጥፉ ኣለዉ። ሕጂ ንሕና ከሲብና ኢና ኣይከሰርናን። ከምቲ መንግስትና ድብሎ ሓቂ እዩ። እዞም መንእሰይ ይመፁ ኣብ ኮሚኒቲ ወረቐት መልኡ ኣለዉ። ወረቐት መሊኦም ንኤምባሲ ስደድ ኣሎ። ብጻይ ኣሎ ብዛዕባ ናይ መንግስታዊ ደረጃ ክስራሕ ከሎ ንሕና እውን ዓይንና ቋሕ ከነብል ስለ ዘለና ሓበሬታ ንህብ እንዲና ኩልና። ምክንያቱ መን ንመን ክፍለጥ ስለ ዘለዎ ኣጻሪኻ ኢኻ ክሰዶ ዘለካ። ግን መኽሰብ ኣብ ኤርትራ ኤርትራውነት ብምዃን ናይ ብሓቂ ዕግበት እዩ። እንቋዕ ኤርትራዊት ኮንኩ እየ ድብል ኣነ። እቶም መንእሰይ እውን ሎም ተረዲእዎም እቲ ሕማቕ ዘረባ ደይኮነስ እቲ መዓር ዝጥዕም ዘረባ ዝዛረቡ ኣለዉ። ንሕና ከዓ ንሕብሕቦም ኣለና። ከምዚ ብጻይ ዓሊ ዒሳ ድበሎ እዛ EPLF ቪዥን ትእክብ። ሕጂ ግን ሆርን ኣፍሪቃ ትብል ፓልቶክ እዚ ክላብ ሃውስ ተወርዋሪ እንዲ ሽሙ፣ ምሳና እዩ ነይሩ ከዓ ቀደም ኣብ PLF ቪዥን። ናይ ብሓቂ ተወርዋሪ እዩ። ኣኪብዎም ኣሎ። 99.9 መንእሰይ መፂኦም ተሓጉሽና። ሎሚ እዛ ኩናት ዝሓለፈት መፋለጢት ኢና፣ ሰንሰር መፅረይት እያ ኮይና እሞ እንቋዕ ንእሽተይ ወለዶ ኤርትራዊ ኣብ ገዝኡ ተመለሰ። ተፋሊጥና ናይ ብሓቂ ኤርትራውነት ምዃንና የሕጉሰና፣ የነይሓና። ምስዞም ኣያታትና ኣርካናት ከዓ መምሃራንና እንድዮም፣ ገና ምህሩ ኣለዉ፣ ደኺምና ከይበሉ ይምህሩ ኣለዉ፣ ምህርዎም ከዓ ኣለዉ። ኩሉ ግዜ መሰረት እንድሕር ኣለካ፣ እቲ መሰረት ኣብ ቦትኡ ኣሎ። እቲ መሰረት ከዓ እንደገና መሊሹ ይተርር፣ ይትርንዕ። ናይ ብሓቂ ሕጉሳት ኢና፣ ደቅና ተመሊሶም፣ መንግስትና ደው ትበል። ህዝባዊ ግንባርሲ መምህር ጥራሕ ኣይኮነትን፣ ኩሉ እያ። ሓው ተምፅእ፣ ሓብቲ ተምፅእ፣ ፍቕሪ ተምፅእ፣ ሰላም ተምፅእ። እዚ መንግስቲ እዚ ክንደኣ ትወስኽ ኤርትራ። ህዝብና ናይ ብሓቂ ኣነ መግለፂ የብለይን እንድየ፣ ንኽገልፆ ይኸብደኒ እዩ። ንህዝብና ከምዚ ናይ ለዘበን እንዳሓለፈ ኩሉ ግዜ መፅእ እንዲ ዓመት ዓመት ኣስመራ። ለዘበን ግን ፍልይ ድበለት። ናይ ብሓቂ ተሓጉሽና፣ ኩሉ ከዓ ሕጉስ ነይሩ። ዓለም ሙሉእ ተሓጉሽ እንድዩ። እዚ ሓጎስ እዚ ከዓ ቀጻሊ እዩ። ንስንኩል ጥራሕ ደይኮነ፣ ንሙሉእ ህዝቢ ኤርትራ እውን ንኤርትራ ከመይ ጌርና ከነልምዓ፣ እንታይ ኢና ክንገብረላ ንኤርትራ ሕጂ፣ እንታይ ክንገብር ኣለና? ተመክሮ ደቅናሲ ወደይ 10 መዓልቲ ገይሩ ከይዱ። እዚ መጀመርያ ናበይ ከይዱ? ኣብኣ ስለ ዝወሰድክዎ ቅድሚ ሕጂ ሳዋ ከይዱ እንድዩ። ኣዋይ ኣብዚ ናይ ዩት ከይዱ ምስኦም ቀንዩ፣ ዓርቢ ዓርቢ ሰሚናር ክገብር ቀንዩ ክነግረካ። ሕጂ እንታይ ኢሉ እንደው ኢሉ፣ "ማሚ ንፈስቲቫል ከዓ ክንከይድ እንዲና፣ ካብዚ ምስ ከድና ፈስቲቫል ክኸይድ ትኬት ኣቑሪፀ ኣለኹ" ኢሉኒ። ሕጂ ሓበን ናተይ እዚ እዩ። ንመንእሰይ ወለዶ መን ኢኻ ክትነግሮ፣ መን ኢኻ ክትምህሮ? ከምኡ እውን ዓሊ ዒሳ ፈልጥ እዩ። በል ሎም ንስንኩላን ነወፊ ይብሎ ምሽ? "ጸገም የለን ማሚ፣ ክንደይ ከምታ ትኽእላ።" ክንምህሮም ኣለና ደቅና። እንድሕር ነጊርናዮም ይገብሩ እዮም፣ ዘይገብሩ ኣይኮኑን። ብገዛና ኸ ኢና ክንጅምር ዘለና ኩሉ ግዜ። ንደገ ደይኮነስ ካብ ገዛና እንድሕር ጀሚርና ይቕጽል። ስለዚ ኣነ ኤርትራዊት ምዃነይ የሕብነኒ፣ ሓብቲ ስንኩል ምዃነይ ናይ ብሓቂ ይስምዓኒ። ዝገበርኩ ደይብለይሲ ክገብር ግን ኣምላኽ የብቅዓኒ። ሓንቲ ይገበርኩን፣ ንክገብር ግን ኣምላኽ የብቅዓኒ፣ የኽእለኒ ጥራሕ እየ ድብል። ኣብዚ ተጋዳሊት ጽገ ባህታ ክትብሎ ዝጸንሐት ፍሮወይኒ ጓል ቀሺ እውን ትውስኾ ኣለዋ። ብፍላይ ኣብዚ ዝሓለፈ ክልተ ሰለስተ ዓመት ዝነበረሉ ኩነታት፣ ከቢድ ኩነታት፣ ሓጎጽጎጽ ብጣዕሚ ሕማቕ እዩ ነይሩ ኣብ ደገ። ንምንታይ ሕማቕ ነይሩ ከዓ? እቲ ብከላ፣ እቲ ዕብለላ፣ እቲ ኣብ ሶሻል ሜድያ ዝዝርጋሕ ነቲ መንእሰይና እንታይ ዝበሃል ገይርዎ ነይሩ፣ ጸልይዎ ነይሩ። በቲ ናይ ወያነን ናይቶም ካልኦት ከዳዓትን ዝዝረብ ዝነበረ፣ እቲ መንእሰይና ሓቂ ንኽኣምን ዳርጋ ሓጎጽጎጽ ነይሩ። ሕጂ ግን እቲ ሓጎጽጎጽ ሓሊፉ ተሓቂኑስ፣ እቲ መንእሰይ እውን ዓይኑ እንቂሑ፣ እቲ ሓቅን ሓሶትን ክፈልጥ ክፈሊ ክኢሉስ፣ እዚ ዝብልዎ ዘለዉ ሕጂ እቲ ናይ ክለብ ሃውስ ዝበሃል፣ ብፍላይ ኣብቲ መጀመርያ በቃ ተዓብሊሉ እዩ ነይሩ። ተዓብሊሉ ሓደ ክልተ እቶም ጥዑያት ንዕኦም ክቃወሙ፣ እቶም ዝበዝሑ ግን ዓብሊሎሞ፣ ኣብ ሕማቕ ኩነታት ነይሩ። እቲ ጽልዋስ ኮታስ እቶም መንእሰያትናስ በቲ ሓሶት ተጸልዮም ነይሮም። እቶም ደቅና ተጸልዮም ነይሮም። ሕጂ ግን ከምዚ ዝበልኩኻ፣ ተሓቂኑ ተሓቂኑ እቲ ሓቂ ምስ ወፀ፣ እቶም መንእሰያት ከዓኒ ሓቂ ዓይኑ እንቂሖም፣ መን እዩ፣ እንታይ እዩ ሓሶት፣ ኣየናይ እዩ ሓቂ፣ ኣየናይ እዩ ሓሶት ፈልዮም፣ ኩሉ ዳርጋ እቲ መንእሰይ ናብ ሃገራዊ ሜድያ ወይ ናብ ሃገሩን ምስ ህዝቡን መንግስቱን ክምለስ፣ ብዓይኑ ኩሉ ህዝቢ ዝዕዘቦ ኮይኑ ኣሎ፣ በቂዑ ኣሎ። ስለዚ እዚ ከዓ እቲ ውፅኢት ናይቲ ኣብ ደገ ዘሎ እውን ዘይሕለል ቃልሲ ኣካይዱ ነዚ ጉዳይ ልክዕ ከምዚ ኣብዚ ዝነበረ ከቢድ ውግእን ከቢድ ጸልማትን ዝሓለፎ ህዝቢ ኤርትራ ኣብ ኔው እውን ተሓቂኑ እቲ ህዝቢ ብጣዕሚ ከቢድ እዩ ነይሩ። እቲ ከቢድ ደበና ግን ብሳላቲ ኣብ ደገና ውሽጥን ዘሎ ቃልሲ ሰሚሩ ነዚ ነገር ብርሃው ክብል ክኢሉ እዩ። መንእሰያትና ከዓ ዓይኑ እንቂሖም፣ ሓቅን ሓሶትን ፈልዮምሲ ናብ ሃገራውነቶም ተመሊሶም ኣለዉ። እቶም ኣብ መንጎ መንጎ ነበሩ ከዓ ኣጸቢቖም ተሪሮም ኣለዉ። ስለዚ መንእሰያትና ሕጂ ኣብ ጽቡቕ ኩነታት እዮም ዘለዉ። ንምውዳቦም ንምቕያሮምን ኣብቲ ሃገራዊ ኣበርክቶ ከዓ ዝለዓለ ኣበርክቶ ንኽገብሩ ከዓ ሕጂ ጸገም ዘለዎ ኣይኮነን ክብል እየ ደልየ፣ ክምልእ ደልየ። ከምኡ ከም ዝነበረ እየ ክገልጽ ደልየ። ምንጪ ንያተይ እዛ መሬት ከም ቅቡል ፈውሲ ማይ ድጋም፣ ተስፋ ዓወተይ ክሕይል ባንዴራ ክብረይ ከም ባይብል፣ ካብ መዳሕንቲ ደኣሉ ኲናት መንነት ነቒሉ፣ እንሆ በይነይ ይዕግር ሃገር ኢለ ሃገር ክፈጥር። ኣብ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ክፍሊ ውዳበን ሓበሬታን ከምኡውን ኣባል ፈጻሚት ሽማግለን ወኪል ናይቲ ማሕበር ዝኾነን ስንክልና መቑረጽቲ ናይ እግሪ ዘለዎ ሓርበኛ ገዲም ተጋዳላይ ሓመድ ኑር እድሪስ ንተበግሶ ናይ ብዙሓት ኤርትራውያን ንምሕጋዝ ስንኩላን ኲናትን ሓርበኛታቱን ምስቲ ህዝቢ ኤርትራ በጺሕዎ ዘሎ ደረጃ መድረኽ ሃገራውነት ብምትሕሓዝ ከኣ ኣብ መወዳእታ ከምዚ ኢልና ኣሎ። ንመላእ ህዝቢ ኤርትራ ኣብ ውሽጥን ኣብ ደገን እንቋዕ ናብዚ ልዑል መድረኽ ብኩሉ መለክዒታት ህዝቢ ኤርትራ ዝበረኸሉ መድረኽ ምብጽሑ ንህዝቢ ኤርትራ ሓበንን ኩርዓትን ንኩሎም ተጻባእቲ ናይዛ ሃገር ሕፍረትን ውርደትን ተጎልቢቦምሉ ዘለዉ እዋን ብምዃኑ ንመላእ ህዝቢ ኤርትራ ዮሃና ክብል ደስ ይብለኒ። ካብኡ ብምስዓብ እዚ ጉዳይ እዚ ብመሰረቱ ጉዳይ ስንኩላን ምሕጋዝ ትብል ነጥቢ ሓደ ብመሰረቱ እቲ ስንኩል ምእንቲ ህዝቡ ምእንቲ ሃገሩ ኣብቲ ሸዊት ዕድምኡ ዝኾነ ይኹን ንቡር ዝበሃል ነገር ከይፈተነ ንድሕሪት ገጹ ግን እውን ግልጽ ከይበለ ባጃ ህዝብን ሃገርን ክሓልፍ ኢሉ ምስ ምሉእ መሓውሩ እቲ ህዝቢ ኪድ እዚ ወደይ ኪድ እዛ ጓለይ ዝረገጽክዩ ለምለም ዝተዛረብክዩ ቀለም እናበለ ትማል ደፋነዎ። እታ ሓዳራ ናይ ህዝቡ ፈጺሙ ተኣምኖ ልኢካ እዚ ተሪፉና ኣይትበል ዝብል ምስል ኣሎ። ከምታ ዝተለኣኻ እቲ ሓደ ብመስዋእቲ ሓሊፉ፣ እቲ ሓደ ኸኣ ከቢድ ስንክልና ሒዙ ተሪፉ ማለት እዩ። ስለዚ እቲ ብስንክልና ዝተረፈ ብምርጫ ኣይኮነን፣ መዓልቲ ስለ ዘይኣኸለ እዩ ኣሎ ማለት እዩ። ሕጂ እዚ ከቢድ ስንክልና ሒዙ ዝተረፈ እቲ መንግስቲ ናይ ሎሚ መንግስቲ ኤርትራ ናይ ትማል ህዝባዊ ግንባር ጉዳይ ስንኩላን ዝበሃሉ ካብቶም ቀዳምነታቱ ቀዳምነት ዝሰርዖ ጉዳይ እዩ። ኣብ ሜዳ ዋላ ኮለና ብዝለዓለ ደረጃ ንስንኩላን እቶም ፈኪስ ስንክልና ኣለዎም ዝተባሃሉ ቀልጢፎም ሓውዮም ዳግማይ ናብ ሰራዊቶም ከም ዝኸዱ ንምግባር ካብ ዘለዎ ዓቕሚ ከም ዝጽግኑ ገይሩ እዩ ዝሰርሕ ነይሩ። እቶም ከቢድ ስንክልና ዝነበሮም እውን ክሳብ ዶብ ሃገር ሰጊርካ ኣብ ቦር ሱዳን ዝተባህለ ቦታ እቲ ዝለዓለ ናይ ሕክምና ክንክን እናተገብረሎምን ናብዮትን ይካየድ ነይሩ ማለት እዩ። ስለዚ ድሕሪ ናጽነት ከኣ ልክዕ ብተመሳሳሊ ካብቶም ቀዳምነታቱ ቀዳምነታት ጉዳይ ስንኩላንን ጉዳይ ስውኣትን ስለ ዝሰርዕ እቲ መንግስቲ ይኹን እቲ ህዝቢ እቲ ዝከኣሎ ዝበሃል ነገር ንምግባር ክሳብ ሎሚ እውን እቲ ድሕሪ ናጽነት ሰለል ኢሉ እቲ ኩነታት ከይዱ ነይሩ እንተዝኸውን ንስንኩላንን ጸገም ስንኩላንን እንዛረበሉ እዋን ኣይምሃለወን ነይሩ። ምኽንያቱ ቀደም እዚ ፋይል እዚ ህዝቢ ኤርትራን መንግስቲ ኤርትራን ብኣግኡ ክዓጽዎ ዝግብኦ ፋይል እዩ። እቲ ኩሉ የደሊ እዩ ዝበሃል ንስንኩላኑ ንምግባር ህዝብን መንግስትን ቅሩብ ስለ ዝኾነ ማለት እዩ። ሕጂ እውን ዓብዪ ጸገም ስለ ዘሎ ብዛዕባ ጉዳይ ስንኩላን ካብ ዓቕሚ ህዝቢ ኤርትራን ካብ ዓቕሚ መንግስቲ ኤርትራን ኣዝዩ ዝዓበየ እሞ ንደገ ዝወፀ ጉዳይ ስለ ዘለዎ ኣይኮነን ንዛረበሉ ዘለና። ግን ካብኡ ናብኡ እዛ ሃገር እዚኣ ካብ ናጽነት ክሳብ እዛ እዋን እዚኣ ኣብ ምንታይ ኩነታት ነይራ? ህዝቢ ኤርትራን መንግስቲ ኤርትራን ኣብ ምንታይ ኩነታት ነይሮም? ንክንህሉን ንከይንህሉ፣ ንሶም ንከይንህሉ ፈሪዶምና፣ ንሕና ክንህሉ ክንብል ክንቃለስ ኣብ ውሽጥን ኣብ ደገን ዘካየድናዮ ጥምጥም ምእንቲ ሓቂ ምእንቲ ፍትሒ ኣብ ዓወት በፂሕና ኢና ማለት እዩ። ስለዚ እንታይ እዩ እቲ ሕቶ? ዋላ እቲ ውሑድ ጸገም ዝበሃል ናይ ስንኩላን ንምፍትሑ ህዝቢ ኤርትራ ቅሩብ ስለ ዝኾነ ምስቲ መንግስቲ ዝገብሮ ናይ ስንኩላን ጉዳይ ናይ መንግስቲ ጉዳይ ጥራይ ኣይኮነን፣ እንኩላይ ናትና እዩ ስለ ዝብል እቲ ህዝቢ ኣብ ውሽጢ ዘሎ ይኹን ኣብ ደገ ዘሎ ይኹን ናትና ጉዳይ እዩ። ንስንኩላና ደይንገብሮ ነገር የለን። ክንገብሮ ዝግባአና ክንገብር ኣለና፣ ከነበርክት ኣለና፣ ኣብ ጎኒ ናይ መንግስትና ኮይና ዝብል ህዝቢ ስለ ዝኾነ ከይደቀሰ ዝሓድረሉ ጉዳይ ጉዳይ ስንኩላንን ስውኣትን እዩ። እዚ ብምዃኑ ኢና ንዛረበሉ ዘለና። ዋላ ንእሽተይ ነገር ከይትርከብ ኣብ ስንኩላና እስቲ ንእሽተይ ጸገም ትበሃል ነገር እውን ከይትርከብ። ስለዚ ህዝቢ ኤርትራ ንባዕሉ ምእንቲ ልኡላውነቱን ምእንቲ መሰሉን ምዕቃብ እዘን ዝሓለፈ ዓመታት 32 ዓመት ዝበሃላ ምስትንፋስ እውን ዘይህባ ዓመታት እየን ነይረን። ብግዜ ሓቂ ንከም ንቡር ሰብ እውን ክትሓስብ ዘይኽእለካ ኩነታት እቲ ብድሆታት በብግዚኡ በብቲ እዋኑ እዩ ገጢሙና። ብዲፕሎማስያዊ ተጻብኦ፣ ብናይ ቁጠባ ተጻብኦ፣ ሓድነት ህዝቢ ኣብ ምፍሓቕ ተጻብኦ፣ መንእስያት ሃገሮም ገዲፎም ከም ዘጉሕጉሑ ሃገሮም ሲኦል ኮይና ኣብ ገነት ከነውፀኩም ኢና ብምባል ታርጌት ስለ ዝኾኑ መንእስያትና ከምዚ ክብልዎ ጸንሑ። ደይተኣደነ ገንዘብ ኣዋፊሮም ኣብ ውሽጥን ኣብ ደገን ንመንእስያትና፣ ምኽንያቱ ኣብቲ ዝሩግ ኩነታት ብዙሕ ነገር ስለ ዝዘራረግ እዚ ገፊሕ ስራሕ እዚ ተታሒዞሙ ከምዚ ንብሎ ዘለና መንእስያት ከዓ ኩሉ ግዜ ተታለልቲ እዮም። ውልቃዊ ርብሓታት ዘጥቅዖም ኣብዚ እዋን እዚ ብዙሓት እዮም፣ ውሑዳት እውን ኣይኮነን። ንቕሓቶም ኣብቲ ዝድለ ደረጃ ኣይበፅሐን፣ ኣይበረኸን፣ ኣይበሰሉን። ስለዚ ታርጌት እዮም ንኩሉ ተጻብኦ። እዚ ስለ ዝኾነ እዩ ሃገሮም ሲኦል ኣምሲሎም ኣብ ገነት ይወስድዎም ከም ዘሎ፣ መሓልፎ ገሃነብ ከም ዘሎ ኣብ ስደት ጽቡቅ ገይሩ ኣዛዊሩ ሓሲቡ ስለ ዘይፈልጥ እቲ መንእሰይ ገነት ኢሉ ዝሓሰቦ ኣብኡ ከይበፅሐ እታ ገነት ትበሃል ንባዕላ ኣዝያ ሓያል ገሃነብ ምዃና ሎሚ ከምዚ ክብልዎ ጸንሑ ኣጸቢቑ ምስ ረኣዮ ፈሊጥዎ ኣሎ እቲ መንእሰይና። ስለዚ ገነትን ክብረትን ሃገሩ ጥራይ ምዃና ዝኾነ ይኹን ዜጋ እዚኣ ሕጂ እዩ እቲ ምስ ከደ መንእሰይ ክፈልጣ ክኢሉ ኣሎ ማለት እዩ። ስለዚ እንታይ እዩ ንሕና ከም ኤርትራውያን ናይ ብሓቂ ኣምላኽ ዝዓደለና ጸጋ ኣሎ። ኣመንቲ ህዝቢ ኢና ልዕሊ ኩሉ። ኣመንቲ ብፈጣሪና ኢና። ከምዞም ገሊኦም ምስ ሓሰቦም ናብ ፈጣሪ ሃሰስ ዝብሉ ዘይኮነስ ዋላ ምስ ጠዓመና እምነትና ዘይንቀይር ህዝቢ ኢና። እዚ ስለ ዝኾነ እዩ እቲ ናይ ብሓቂ ከቃልሰና ሓድነትና ከተርር ዝያዳ ኣብ ኩሉ ዝተበገስናሉ ከንዕወት ዘብቅዓና ዘሎ እምነትና ዘይንቀይር ህዝቢ ስለ ዝኾንና። ሓንሳብ ውድብና ኣሚንና ኣይንቀይርን ኢና። ምኽንያቱ ከምዚ ክብሎ ዝጸናሕኩ ሓንሳብ ፈጣሪ ዝኣመነ ሰብ ኩሉ ግዜ ናብቲ ሓደ ላኻዕ ጸፋዕ ኣይብልን እዩ። ብውድቡ እምነት ኣለዎ፣ ብመንግስቱ እምነት ኣለዎ፣ ብፈጣሪኡ እምነት ኣለዎ። እዚ ካብ ኣምላኽ ዝተዓደሎ ጸጋ እዩ ዝብል ኣነ። ኣብ መጽሓፍ ቅዱስ እንታይ ዝብል ኣሎ? ንጉስ ሰሎሙን ንሰማይን መሬትን ከመሓድር ስልጣን ምስ ተዋህቦ ሓንቲ ነገር ለሚንዎ ንፈጣሪኡ። ነዚ ኩሉ ከመሓድር ስልጣን ካብ ሃብከኒ ሓንቲ ነገር እየ ሃብቲ ተመነየን። ነዚ ከመሓድር እንተኾይነ ልቦናን ብልሕን ሃበኒ ፈጣሪ ኢሉ እዩ ለሚንዎ ንፈጣሪኡ። ፈጣሪ ኸ ኩሉ ይከልኦ። ብልሒ ኣእምሮ ሂብዎ፣ ጸጋ ሂብዎ። ሕጂ ኣነ እንታይ እየ ዝብል ናተይ ትንታነ እውን ክኸውን ይኽእል እዩ፣ ግን ናይ ብሓቂ ክርእዮ ከለኹ ህዝቢ ኤርትራስ ካብቲ ሽዑ ንንጉስ ሰሎሞን ዝተዋህበ ናይ ኣእምሮን ናይ ልቦናን ብልሕን ዝተዓደለ ህዝቢ ገይረ እየ ዝወስዶ። ስለምንታይ? ናይ እምሮ ብልሒ እንተዘይብሉ ንሓያላት ክስዕር ኣይምኽኣለን ነይሩ። ሓያላት እምሮኦም ጥራይ፣ እዚ ገንዘቦምን ኣፅዋሮምን ጥራይ ኣይኮነን እኳ ስዒርናዮም፣ እንኮላይ እምሮም ኢና ስዒርናዮም። እእምሮ ናይ ከምዚ ዝኣመሰሉ ሓያላት ክስዕር ዘኽኣላና ብልሒ እንተዘይህልዋና፣ ልቦና እንተዘይህልው ህዝቢ ኤርትራ እምነቱ እውን ኣይምሓየለን ኣይመትረርን። ስለዚ ኣምላኽ ዝዓደሎ ብልሕን ልቦናን ስለ ዘለዎ ኣብ ዝኸደ ከይዱ እቲ መንእሰይ ንእዋኑ ዳእዩ ተታሊሉ እምበር እቲ ሓቂ ጽቡቕ ገይሩ ፈልጣ እዩ። ምስ ግዜ ሓቂ ኸኣ ኩሉ ግዜ ብሓሶት ኣይትቕበርን እያ። ኩሉ እቲ ሃቦብላ ዝኸይድ ዝነበረ ናይ ሓሶት ጥራሕ ትንኮቦት ሓሻሽ ዝበለት ኮይና ተሪፋ። እቲ ህዝቢ ኸኣ ኩሉ ሕጂ ዋላ እቲ ትማል ጸላኢ ዝነበረ ሎሚ ፈታዊ ኮይኑ ናብታ መኣዲ ናይ ሓቂ ኣብ መወዳእታ ሃገሩ ጥራይ ምዃና ክብረቱ ኣብ ዝፈልጠሉ እዋን ጸላእቲ ዝሓፍርሉን ዝዋረድሉን ህዝቢ ኤርትራ ሓድነቱ ኣትሪሩ ዝዕንብበሉ እዋንን መድረኽን በጺሑ ስለ ዘሎ ኣብዚ ሜዳ እዚ ስኽፍታ የለን። ግን ኩሉ ግዜ ንቕሓትና ከነብርኽ ኣለና። ኣብ ውሽጢ ዘሎ፣ ኣብ ደገ ዘሎ ህዝቢ ኤርትራ ሓንቲ ክብላ ዝደሊ ላበዋ ጉዳይ ስንኩላን ሓደ ንእሽተይ ነገር እዩ። ምስቲ ዓበይቲ ዝገጥሞ ብድሆታት ኩሉ ግዜ ዝብላ ነገር እንተልያ፣ ኩሉ ግዜ ንቕሓትና ክንዕቢ ከይንታለል ብግዝያዊ ኩነታት። ምኽንያቱ ኩሉ ግዜ ኣብ ዝሩግ ማይ እዩ እቲ ዝመጽእ ዕግርግር። ዘራግ ማይ ከሎ ጽሩይ ማይ ኣይስተን እኳ ዝበሃል። ስለዚ እንታይ እዩ? ኩሉ ግዜ ህዝቢ ኤርትራ ከይታለል፣ ጉዳይ ተወዲኡ መሲልዎ ከይዛነ፣ ኣብ ውሽጢ ይኹን ኣብ ደገ ሓድነቱ ኣትሪሩ ንኩሎም ብድሕሪ ሕጂ ክመጹ ዝኽእሉ። ምኽንያቱ እዛ ሃገር እዚኣ ህዝባ ኣይድሌን እዩ። ህዝባ ክጥፍእ እዮም ዝጽዕሩ። ሃብታን ቦታኣን ጥራይ እዮም ደናድዩን ድደልዩን። ስለዚ ውሑዳት ህዝቢ ኣሜሪካ እቲ ዝበዝሕ ኩሉ ፈታዊና እዩ። ኣብ ስልጣን ዘለዉ እዮም ተጻባእቲ። እሶም ከኣ ሰብ ዓቢ መነቦል ስለ ዝኾኑ ኩሉ ግዜ መነቦሎም ክዕቅቡ ጥራይ እዮም ዝደልዩ። ኣህዛብ ኣይገድሶም፣ ዴሞክራሲ ይገድሶም፣ ፍትሒ ይገድሶም። ኩሉ እዚ ኣብ ምስ እምሮም ቦታ የብሉን። ስለዚ ኩሉ ግዜ እዚ ተጻብኦ እዚ ቅድሚ 80 ዓመት ነይሩ፣ ብሕጂ ኩሉ እዩ፣ ብድሕሪ ሕጂ ኩሉ እዩ። ኩሉ ግዜ ብንቕሓትናን ብሓድነትናን ብኣከያይዳናን ብእምነትናን ክንስዕሮ ስለ ዝግብኣና ኩሉ ግዜ ኣብዚ ንቕሓትና ኣተኲርና ክንከይድ ኣለና። ክንዛነ የብልናን። ኣብ ንዛነየሉ ንኽእል ቦታ የለናን። ዝዛነ ህዝቢ ኩሉ ግዜ ጠፋኢ እዩ። ሓድነቱ ዝርግ፣ እንተ ጠዓሞ ይስዕስዕ፣ እንተ ሓሰሞ ይነብዕ። ኣብ ከምዚ ዓይነት ቦታ ክንህሉ ዝግብኣና ህዝቢ ኣይኮናን። ኩሉ ግዜ ንቑሓት፣ ትኩራት ኣብ ውሽጢ ዘለናን ኣብ ደገን ኮይንና ክንምርሽ፣ ነዛ ቅድስቲ መሬትናን ቅዱስ ህዝብናን ሓድነቱ ኣትሪሩ ካብቲ ዝነበሮ ንላዕሊ ክኸይድ ስለ ዝኾነ፣ እናጠዓሞ ከኣ እዩ ክኸይድ እምበር እናሓሰሞ ኣይከይድን እዩ። ምኽንያቱ ሕሰም ኩሉ እናሰጎረ እዩ ዝመጽእ ህዝቢ ስለ ዝኾነ። ሕጂ እዚ እቲ ሓፈሻዊ ከም መእተዊ ዝበልክዎ እዩ። ኣብቲ መእተዊ ክብሎ ዝግብኣኒ ነይሩ፣ ኣነ መሓመድ ኑር እድሪስ እንድየ ዝበሃል። ኣባል ፈጻሚት ሽማግለ እየ ኣብዚ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ። ሕጂ ኸኣ ወኪል ናይዚ ሃገራዊ ማሕበር ኣለኹ። ብሕጽር ዝበለ ኣብዚ ኩሉ ክብልዎ ዝጸንሑ እዞም ብጾት ንስንኩላን ንምሕጋዝ ተባሂሉ ኣብ ውሽጥን ኣብ ደገን ዝነብር ህዝብና ይንቀሳቐስ እዩ። ስውኣቱ ንምሕብሓብ፣ ድቂ ስውኣቱ ንምሕብሓብ፣ ስንኩላኑ ንምሕብሓብ፣ ኩሉ ድርካቡ ዝበሃል ነገር፣ ክበቀቕ ዝኽእል ህዝቢ ኣይኮነን። ድሉው እዩ። ከመይ ጌርና ንውድቦ ጥራይ እዩ። ከመይ ጌርና መስመር ነትሕዞ ጥራይ እዩ። ከመይ ገይሩ እቲ ዝኣከቦ፣ እቲ ዘዋህለሎ ኣብ መዓላ ናይ ስንኩል ውዒሉ ዶ ኣይወዓለን ናይ ምባል ሕቶ እዩ እቲ ከጓንፎም ዝኽእል ጸገም ኣብ ደገ። እምበር እቲ ህዝቢ ድሉው እዩ፣ ቅሩብ እዩ። ዝኾነ ይኹን ነገር ዝሓተትካዮ ክገብር ቅሩብ እዩ። እቲ ሕቶ ከምታ ዝበልክዋ ኣብቲ መስመር እዩ ሽግሩ። በየናይ መስመር ንሓግዝ? ከመይ ይኹን እቲ ውዳቤ? እቲ ዝተኣከበ በየናይ መስመር ይኺድ? እቲ ዝተኣከበ ኣብ መዓላ ናይቶም ስንኩላን ውዒሉ ዶ ኣይወዓለን? ዝብሉ ሕቶታት እዚኦም እዩ ህዝቢ ከልዕል ዝኽእል እምበር፣ ግበር ዝበልካዮ፣ ግበር እውን ከይበልካዮ ዝገብር ህዝቢ እዩ ዘለና ብደይ ቃል ዓለም። ስለዚ ጉዳይ ስንኩላን ንእሽተይ ነገር ስለ ዝኾነ፣ ህዝቢ ኤርትራ ክዓጽዎ፣ መንግስቲ ኤርትራ ንጉዳይ ስንኩላን፣ እዚ ስንኩል እዚ ግደፍ፣ ንህዝቢ ኤርትራ እውን ብደይ ቃል ዓለም ካብ ዘሎ ጸጋ ናይዛ ሃገር እዚኣ ብማዕረ ክቋደስ ዝጽዕር መንግስቲ እዩ ዘለዎ። እዚ ኸዓ ዓቢ ሓበንን ኩርዓትን እዩ ንህዝቢ ኤርትራ ከምዛ መሰለ ዓይነት መንግስቲ ክህልዋካ። ስለዚ ኣብ ዘለዎ ዕማም ዘካይድዎ ብዙሕ ክርፍሳት ያካይዱ ነይሮም እዮም። ብወገኖም ክንቀሳቀሱ ከሎ ብዙሕ ዕንቅፋት የጓንፎም እዩ። ሰብ ኩሉ ሓደ ይኮነን ኣተሓሳስብኡ። ኩሉ ግዜ ጽቡቕ ዘይረኣዮም እውን ኣሎ። ነቲ ጽቡቕ ጸለሎ ቀብኡ ከምኡ ዝኣመሰሉ ኣለዉ። ጽቡቕ ክገብሩ ዘይደልዩ ኣለዉ። ጽቡቕ እንተ ጌርካ ዝዕንቅፉ ኣለዉ። ንዓኻ ዋላ ብድሌትን ብተገዳስነትን ንሃገርን ንህዝብን ንስንኩልን ክትገብር ኢልካ ዋላ እንተጽዒርካ ንገዛ ርእስኻ ረብሓታት ኢኻ ትገብሮ ኣለኻ ዝብሉ እውን ኣብ ጎኒ ኮይኖም ኣይሰኣኑን እዮም። ስለዚ ብዙሕ ብድሆታት ከም ዝገጥመኩም ንፈልጥ ኢና ንሕና። ግን እቲ ጽቡቕ ናትኩም ብመሰረቱ ብወለንታን ብድሌትን ግደፍ ናይ ካብ ሰብ ዝወሰድኩሙ ንምስጋር ናትኩም ሓዊስኩም ትሰዱ ሰባት ምዃንኩም ስለ ንፈልጥ ንሕና ኣብ ልዕሊኩም እምነት ኣለና። ኣበይ ኩርንዑ ናይ ዓለም ዝዕንብባ ዘለዋ ንስንኩላና ንምሕጋዝ ዝብላ ጨናፍርና ኣብ ኩሉ ኩርንዓት ናይዚ ዓለም ተዘርጊሐን ኣለዋ። እዚኦም ብናቶም ተበግሶ እዩ። ንሕና እንህቦ ሰንቲም የብሎም፣ ንሕና እንህቦም ደሞዝ የለን። ካብቲ ዝገብርዎ እትዋት ኩሉ እቲ ዝገበርዎ ትኽ ኢሎም ብሰነዳት ዝረጋገጽ ናብዚ ማሕበር እዮም ዘሰጋግሩ። ንሕና ኸኣ ኣብ ዝተፈላለዩ ፕሮጀክታት ንዝስንኩልና እቲ ኩነታት ትንፋስ ስለ ዘይሃበ እዩ እምበር እቲ ተኣኪቡ ዘሎ ገንዘብ እውን ዕድላት ናይ ስራሕ ተረኺቡ ንኩሎም ስንኩላና እታ ጽብቕቲ ንህዝቢ ኤርትራ ናይ ብሓቂ ዕድለኛ እዩ ከብለኒ ዝኽእል እንታይ እዩ? እቲ ስንኩል ናቱ ተጸባያይ ስንኩል ኣይኮነን። በቲ ተረፍ መሓውረይ ኣነ ክገብር እየ፣ ኣነ ክሰርሕ እየ ዝብል እዩ ዘለና። እዚ ዓቢ ጸጋ እዩ። ዋላ እቶም በረላይዝ እቲ ዝኸፍአ ስንክልና ኣለዎም ዝበሃሉ እቶም በረላይዝ ኣብ ልዕሊ ዊልቸር ዘለዉ እዮም። ኩሎም ክወፍሩ ዝደልዩ እዮም። ኩሎም ክሰርሑ ዝደልዩ እዮም። ብርሃጾም ክነብሩ ዝደልዩ እዮም። ዓይኒ ስውር ከይተረፈ ትካል ዝኾነ ትካል ግበሩለይ ሰሪሐ እየ ዝነብር እዩ ዝብለካ። ሃሳስ እናበለ እዩ ዝሰርሕ። ከምዚ ዝኣመሰለ ዓይነት ስንክልና ዘለዎ ሰብ እንተሊካ ስንኩል ኣይኮነን። ስንክልና ናይ ኣእምሮ ጥራይ እዩ። እቶም ብኣእምሮ ዝሰንከሉ ብጾትና ንዖም እዮም ምሕብሓብ ዘድልዮም። እቲ ዝበዝሕ ካሊእ ግን በዚ ዝገብርሉ ዘለዉ ደገፍ ኣብ ውሽጥን ኣብ ደገን ናይ መንግስትን ናይ ህዝብን ተወሃሂዱ ኣብ ዝሓጸረ ግዜ ነዊሕ ዓመታት ከይከድና ጉዳይ ዝበሃል ናይ ስንኩላን ሽግርን ጸገምን ዝበሃል ዝፈትሕ ህዝብን መንግስትን ስለ ዘሎ ብዙሕ ዘሰክፍን ዘሸግርን እውን የብልናን። ግን ኩሉ ግዜ ጽቡቕ ስለ ዝኾነ ንሕድሕድካ ውሑድ ከይበልካ ብዙሕ ስለ ዘይትብል እቲ ዘሎ ዝርካቡ ሓገዛትና ኣዋህሊልናን ኣበርኪትናን ነቲ ጉዳይ ናይ ሽግርን ጸገምን ዝበሃል ዘሎ እንተልዩ ቀልጢፍና ፈቲሕናዮ ኣብ ዝበለጸ ደረጃ ከነሰጋግሮም ስንኩላና ቅሩባት እዮም። ደገ ዘለዉ ውሽጢ ዘለዉ ህዝብና ምውዳብን መስመር ምኽፋትን ጥራይ እያ ትድሊ ማለት እዩ። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ካልእ ግዜ ድማ ካልእ ትሕዝቶ ሒዝናልኩም ክንቀርብ ኢና። ብስምኩም ንኣቶ ሃብተየሱስ ክፍለየሱስ ዓሳዒላ፣ ወይዘሮ ጽገ ባህታ፣ ወይዘሮ ፍረወይን ተኽለ ነጋሽ ከምኡውን ንሓመድ ኑር እድሪስ ነመስግኖም። በብዘለና ሰላምን ዓወትን ጥዕናን ይሃበና ንኹላትና ኤርትራውያን። ሰላም ወሰናይ። ዓወት ንሓፋሽ። ሃገር ዘሃገር።